ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ናይ ወትሩ ትምኒትና እዩ። እምበኣር ከምቲ ወትሩ ንዓና ዘነቓቕሕን ንዓና ዝምህርን ኣርእስታት ሒዝና ከም ንመጽእ፣ ሎሚ ድማ ካብኡ ከይወጻእና ንዓና ሓንቲ ትጠቕመና እያ ዝበልናያ ኣርእስቲ ሒዝና መጺና ኣለና። ክሳብ ፍጻመ መደባትና ድማ ሓቢርኩም ክትከታተሉና ብኽብሪ ይዕድመኩም። እታ ሎማዓንቲ ሒዝናያ መጺና ዘለና ኣርእስቲ ኣብ ስደት ዘለናሉ፣ ብፍላይ ነዞም ኣብ ስደት ዘለና ትጠቅም ወይ ትትንክፍ ኣርእስቲ እያ ክትከውን። ምኽንያቱ ብዙሕ ሕሉፍ ህይወት ክህልወና እዩ። ካብቲ ተሰዲድና ዝመጻናሉ፣ ካብ ኣፍሪቃ ናብዚ ክንመጽእ እንከለና፣ ንኤሮጳ ክንኣቱ፣ ንኣሜሪካ ድዩ ዝተፈላለየ ዓይነት ዓድታት ክንከይድ ከለና ብዙሕ ሕሉፍ ናይ ህይወት ገዲፍና ኢና ንመጽእ፣ ስፔሻሊ ኣብ ሓዳርን ኣብ ፍቕርን ማለት እዩ። ሕጂ እዚ ሕሉፍ ናይ ዝሓለፈ ህይወትና ሲ ኣብዚ ዘለናሉ ግዜን ንዝመጽእ እንታይ ዓይነት ጽልዋታት ኣለዎ? እንታይ ዓይነት ናይ ምርድዳእ ብዛዕባ ሕሉፍ ህይወትና ኸ ክህልወና ኣለዎ? ብኸመይ ኢና ነቲ ዝሓለፈ ህይወትና ሲ ሕማቕ ይኹን ጽቡቕ ሲ ብኸመይ ኢና ከነዘንትወሉ ዘለና? እዚኣስ ኣስፍሕ ኣቢልካ ተትገልጸለይስ ደስ ምበለኒ ነይሩ። ኩላትና ሲ ሕሉፍ ህይወት ኣለና፣ ካብ ነብስና ጀሚርና ማለት እዩ። ካብቲ ዝመጸናሉ ዝተፈላለየ ዓይነት ሕሉፍ ህይወት ኣለና፣ ካብ ነብስና ጀሚርና ኢና ክንዛረብ ማለት እዩ። ስለዚ እዚ ቁሩብ ኣስፍሕ ኣቢልካ ንብዙሓት ሰባት ዝጸሉ ኣርእስቲ እዩ። ምኽንያቱ ብዙሕ ሰባት ብዛዕባ ህይወቶም፣ ሕሉፍ ህይወቶም ሕማቕ፣ ንኣብነት ሕማቕ ህይወት ተነይርዎም ሲ ዝጉድኡ ሰባት ኣለዉ። ስለዚ እንታይ ዓይነት ክስታይ ክህልዎም ኣሎ እስከ ቁሩብ ኣስፍሕ ኣቢልካ ክትገልጸለይ ደስ ምበለኒ ነይሩ። ያ፣ ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከም ወትሩ ብኣይን ብቲትን ዝቀራረብ፣ ዝቕረብ ንኹልና ክጠቕመና ዝኽእል መተሓሳሰቢ ወይ ክሕግዝ ዝኽእል እዩ ዝበልናዮ ምኽሪ ኢና ሼር ንገብር ኣብዚ። ከም ወትሩ ስለ ትከታተሉና ድማ ብኽብሪ ነመስግነኩም፣ ብልቢ ነመስግነኩም። እታ ኣርእስቲ ምልስ ኢለ ክሪኣ እንተኾይነ፣ መቸም ሕሉፍ ዘይብሉ ሰብ የለን። ምኽንያቱ ካብ ገለ ኢኻ መጺኻ፣ ክትመጽእ ከለኻ ወይ ክትመጽእ ከለኺ ዘጋጠመኪ ነገራት ኣሎ። እዚ ሕጂ ኣብ ኤርትራ ተወሊድካ ክትዓቢ ከለኻ እቲ ሕሉፍካ ድሩትነት ክህልዎ ይኽእል እዩ። ምኽንያቱ ኣብ ደቀምሓረ ዲኻ ዓቢኻ መንደፈራ፣ ኣቑርደት ዲኻ ዓቢኻ ተሰነይ፣ ከረን፣ doesn't matter፣ ኣብታ ከተማ ዝዓበኻላ እንተ ዓቢኻ ትፋለጥ ኢኻ። እቲ ናትካ ናይ ህይወት ጉዕዞ እውን ድሩትነት ኣለዎ። በንጻሩ እዚ ኣብ ስደት ዘሎ መንእሰይ ወይ ከዓ ሰብ ተሪኢኻ ግን ካብ ዓዱ ጥራይ ወፂኡ ዘይኮነስ ሃገራት ረጋጊፁ ዝተፈላለየ ዓይነት ሰብ ርእዩን ምስኡ ተራኺቡን ፈትዩ ከይፈተዎ ምሕዝነት ፈጢሩ ዝተፈላለየ ዕንቅፋታት ናይ ህይወት ኣጋጢሞ መሰናኽላት ኣጋጢሞ ኣብዚ ሕጂ ዘለዎ ህይወት በፂሑ ክህሉ ይኽእል እዩ። ስለዚ እቲ ዘሎ ሕሉፍ ብዙሕ ዘለዎ ታሪክ ዘለዎ ብዙሕ ነገራት ኣብ ውሽጡ ኣሎ ማለት እዩ። እዚ ብፍላይ ኣብቲ ጉዕዞ ፍቕሪ፣ ጉዕዞ ሓዳር ክንርኢ ከለና ንድሕሪት ተመሊስና ብዛዕባ ሕሉፍና ክንዛረብ ንቡር እዩ። እንተኾነ ግን ብዙሕ ሕሉፍ እዩ ዘለና። እቲ ሕሉፍ ወትሩ ከም ዝሓለፈ ጌርና ክንሪኦ ክንክእል ኣለና። ኣብቲ ዝሓለፈ ክንነብር የብልናን። ክንርስዖ ኣለና። ክሕባእ ኣለዎ፣ ተሸፋፊኑ ክኸይድ ኣለዎ ማለት ኣይኮንኩን። ክትዛረበሉ ኣለካ፣ ክትገልጾ ክትክእል ኣለካ። እንተኾነ ናብኡ ምምልላስ ጸኒሕካ 10 ግዜ ብዛዕባኡ ምምይያጥ ኣገዳሲ ኮይኑ ኣይስምዓንን እዩ። ናው ብንጹር ናብቲ ጉዳይ ክናቱ፣ ንኣብነት ኣነ ቅድሚ ቲቲ ምስ ካልእ ጓል ርክብ ነይሩኒ ንበሎ፣ ወይ ንሳ ቅድሚ ምሳይ ምስ ካልእ ወዲ ርክብ ነይርዋ፣ which is very very possible ማለት እዩ። ኣብ ዘለናዮ ክሊ ዕድመ፣ ኣብ ዘለናዮ ደረጃ ናይ ህይወት ዘሎን ክኸውን ዝኽእልን እዩ፣ ፍሉይ ነገር ኣይኮነን። So ኣብ ከምዚ መድረክ ክንዛረብ ከለና እቲ ንሳ ዝሓለፈቶ ህይወት ክፈልጦ ኣለኒ። ምክንያቱ ካብ ካልእ ሰብ ዝፈልጦ ካብኣ ክፈልጦ ከለኹ ንዓይ ደስ ይብለኒ ማለት እዩ። ምክንያቱ ዘይትፈልጥ ጸኒሕካ ኣብ ደገ ሰብ ክነግረካ ከሎ ዘይምትእምማንን ካልእ ጸገማትን እዩ ዝፈጥር። That's one thing። ሓንሳብ ምስ ፈለጥክዎ ግን 10 ግዜ ብዛዕባኡ ክዛረብ ወይ ክሓታ ወይ ክተኳትኳ ኣገዳሲ ኣይመስለንን ንዓይ። ንሳ ፈሊጣትኒ ኣላ፣ ንዓይ ካሳ ልክዕ ከምኡ ሓቲታትኒ፣ እቲ ዘድሊ ሓበሬታ ይህባ። ድሕሪኡ ግን እናጎራጉርካ ካልእ ምድላይ፣ ካልእ ክትረክብ ኢልካ ምቁስቋስ፣ I think እዚ ኣገዳሲ ኣይመስለንን። እዚ ሕጂ ብወገን እቲ ነንጻርና ዘሎ ጾታ ኢና ንርእዮ ዘለና። ሕጂ ድማ በንጻሩ ንርኣዮ ኸኣ። ኣነ ቅድሚ ምስ ቲቲ ምስ ካልእ ሰብ ርክብ ነይሩኒ ንበሎ። ንሳ እውን ከምኡ። ኣነን ቲትን ህይወት ምስ ጀመርና ብዝተኻእለ መጠን ነቲ ቀደም ዝነበረ ህይወት ጠጠው ከነብሎ ክንክእል ኣለና። ጠጠው ምባል ከ እንታይ ማለት እዩ ክንብል ንኽእል። ጠጠው ምባል ማለት ኣብዚ ሕጂ ምስቲ ሰብ ሰላም መርሓባ የብልካን ዓጺኻ ጠቕላላ ትዓጹ ማለት ኣይኮንኩን። ሰላም መርሓባ ክህልወካ ክእል እዩ። ጽቡቕ ዝኾነ ሕውነታዊ ዕላል እውን ክህልወካ ይኽእል እዩ። የግዳስ ደረት ክህልዎ ኣለዎ ማለት እዩ። እዚ ምስ ዝሓለፈ ዓርከይ ነይሩ፣ ናይ ቀደም ዓርከይ ነይሩ፣ ናይ ቀደም ዓርከያ ነይራ ኢልካ ኣብ ሓዳር ከለኻ ወይ ካብ ፍቕራዊ ጉዕዞ ምስ ካልእ ሰብ ከለኻ 10 ግዜ ስእሎም ሼር ትገብር ኣብ ሶሻል ሚድያ፣ 10 ግዜ ምሶም ትደዋወል፣ ምሶም ትጸሓሓፍ፣ ዘይተኣደነ ኮኔክሽን ምሶም ትገብር እንተለኻ፣ እዚኣስ ተወዲኣ ኣይኮነትን፣ ትቕጽል እያ ዘላ እታ ህይወት ማለት እዩ። ስለዚ ብሓዊ ድማ ጸወታ እዚ፣ ምኽንያቱ እታ ሰብ እቲኣ እውን ካልእ ሰብ እንተለዋ ኮይኑ፣ ንስኻ ድማ ምስ ካልእ ሰብ እንተለኻ ወይ ንስኺ ምስ ካልእ ሰብ እንተለኺ፣ ምናልባት ንስኺ ከይረኣኺ ወይ ንስኺ ኣብ ኖርማል እቲ መጻምድትኺ ወይ እቲ መጻምድትኻ ነቲ ንስኻ ትገብሮ ዘለኻ ትጽሕፎ ዘለኻ እንተሪኣቶ፣ ብዘይ መግለጺ ኣብ ካልእ መደምደምታ ክበጽሑ ይኽእሉ እዮም። ስለምንታይ ዘይኣመኑና፣ ስለምንታይ ኣብ ልዕለይ እምነት የጉድሉ ክንብል የብልናን። እምነት ንስኻ ኢኻ ትሰርሖ። ክትእመን እንድሕር ኮይንካ ወይ ክትእመን እንድሕር ኮይንኪ፣ ናትኪ ስራሕ፣ ናትካ ኣበርክቶ፣ ናትኪ ኣስተዋጽኦ ዓቢ ቦታ ኣለዎ። ናይ ክልቲኡ ጾታ ማለት እዩ። ኤግዛክትሊ፣ ክልቲኡ ጾታ። ክትእመን እንድሕር ኮይንካ፣ ዘእምን ስራሕ ክሰርሕ ኣለካ። እምነት ድማ ይብልዋ፣ ልክዕ ከም እንቋቁሖ እያ። ክንዲ ምንታይ ተሰኪምካያ ነርካ ብዘየገድስ፣ ሓንሳብ እንተወዲቓ ክትዕርያ ኣሸጋሪት እያ፣ ወይ ከም ጥርሙዝ ክትብላ ትኽእል ኢኻ። ስለዚ ኩሉ ግዜ ክትከናኸኖ ዘለካ ነገር እዩ። ምኽንያቱ once it's broken, it cannot be fixed እዮም ዝብልዎ ትራስት። ስለዚ ብዝተኻለነ መጠን ድሓር ትራስት ኣብ ሓደ ግዜ፣ ኣብ ክልተ መዓልቲ፣ ሰለስተ መዓልቲ ጽቡቕ ስለ ዝገበርካ ዝመጽእ ነገር ኣይኮነን። It builds over time። ምስ ግዜ እናዓበየ፣ ምስ ግዜ እናተሰርሐ ዝመጽእ ስለ ዝኾነ፣ ነቲ ዘለና እምነት ኣብ ልዕሊ ሰባት ንሕና እሙናት ንኹን፣ ነቶም ሰባት ኣብ ልዕሌና እምነት ንክህልዎም ድማ ክንሰርሕ ኣለና፣ ክንሰርሓሉ ኣለና። ሓንሳብ እቲ እምነት ምስ ሃበና ድማ ብኡ ጌርና ነቲ እምነትና ኣሚንና ክንከይድ የተሓሳስብ። ነዋሕ መልሲ ኢልክኒ፣ ኣዝየ ነዋሕ መልሲ ድማ ሂበኪ ኣለኹ። ብጣዕሚ፣ ብጣዕሚ ጽቡቕ እዩ። ምኽንያቱ እንታይ ክዝክር ጸኒሐ፣ ሓደ ሓደ ግዜ ምናልባት እቲ ወዲ ተባዕታይ ካብ ክልቴኻ ጾታ ሓዲኻ ማለት እዩ፣ ዘይትደልዮ፣ ዘይትፈትዎ፣ ክድገም ዘይትደሊ ኣብ ህይወትካ ሕማቕ ክህሉ ይኽእል እዩ። ሕማቕ ህይወት ነይርካ ክኸውን ይኽእል እዩ። ክትበኣስ ከለኻ ብኡ ጌርካ ቆስቂስካ ነቲ ሰብ እንታይ ዝበሃል ክትገብሮ ጽቡቕ ኣይኮነን። ነቲ ሕሉፍ ህይወቱ 10 ግዜ ንስኻ እኮ ከምዚ ኢኻ፣ ንስኺ ከምዚ ኢኺ ኢልካ ብኡታት እንታይ ዝበሃል ክትገብሮ፣ ዋላ ተመሊሱ ኣብቲ ህይወት ወይ ተመሊሳ ነቲ ህይወት ከም ቀደማ ክትከውን የሸግራ እዩ። ስለዚ ነንሕድሕድና ክንተሓላለሎ ኣለና። ዝያዳ ግን እንታይ ይብላ፣ ኣነ ኣብ ህይወተይ ዝተጠቀምኩላ ማለት እዩ፣ ኩሉ ግዜ ግሉጽነት ክህልወካ ክኽእል ኣለዎ። ምኽንያቱ ግልጺ ኮይንካ ክትዘራረብ ክትክእል ኣለካ። ምኽንያቱ ኣይትፈልጥን ኢኻ ኣብዚ ግዜ እዚ ኣዝማድ ኮይንካ ክትጸንሕ ትኽእል፣ ወላ ኣነ ዝፈልጦም ዝነበርኩ ሰባት ወይ ኣነ ዝቐርቦም ኣዝማድካ ክኾኑ ይኽእሉ፣ ንስኻ ትቐርቦም ዝነበርካ ንዓይ ኣዝማደይ። ብዝኾነ መገድታስ ክትፋለጥ ክትብል ትኽእል ኢኻ። ዝኾነ ዓይነት ርክብ ዘለዎም ሰባት ክኾኑ ይኽእሉ እዮም። ዝያዳ ግን ኢሂን ሚሂን ክትበሃል ኣለካ። ብዛዕባ ሕሉፍ ህይወትካ ብምሉኡ ዓጺኻ ኢሂን ሚሂን ተባሂልካ ሓድሽ ህይወት፣ ሓድሽ ምዕራፍ፣ ነቲ ዝሓለፈ ኣረጊት ንዑ ግዲፍ ኢልካ ሓድሽ ህይወት፣ ሓድሽ መድረኽ ክንምስርት ይላቦ። ኣነ ከምኣ እየ ዝብል፣ ካብ ነብሰይ ኣነ ዝተጠቀምኩላ ማለት እዩ። ምልስ ኢለ ከዓኒ ሓንቲ ከኣ ምስኣ ትኸይድ ኢለ ዝሓሰብኳ እየ ኣርእስቲ ኣምፅኤ ዘለኹ። ብዛዕባ ቅድሚኣ እውን ቪድዮ ሰሪሕካላ ነርካ ኢኻ። ብዛዕባ ድንግልና ብዙሕ ቪድዮ ሰሪሑ ነይሩ። ብዛዕባ እታ ድንግልና ከዓ ብዙሕ መልስታት፣ ብዙሕ ሕቶታትን እውን መፂኡ ነይሩ። ሕጂ እንታይ ዓይነት ርድኢት ኣለዎም እስኻ ካብ ትዕዝብትኻ ማለት እዩ? ኣነ ናተይ ተዓዘብኮ ነገር ኣሎ። እንታይ ዓይነት ሪኣክሽን ገይሮም፣ ብፍላይ ኣብቲ ኣንጻር ጾታ ኣብ ደቂ ተባዕትዮ ማለት እዩ፣ ንስኻ ከም ወዲ ተባዕታይ እንታይ ተኣሽሙ ገይሩ? እቲ ድንግልና ከ ነታ ጓል ኣንስተይቲ ድዩ ዝያዳ ኣገዳሲ፣ ወይ ኣብታ ጓል ኣንስተይቲ ምስ በጽሐ ድዩ ክሳዕ ክንድኡ ኣገዳሲ ድኸውን? እዚኣ ፕሊስ ኣስፍሕ ኣቢልካ፣ ምኽንያቱ ብዙሕ ግዜ ንዓይ ንዓኻን እውን ኣዘራሪባትና ነይራ፣ ተናኺፋትና ነይራ። ስለዚ ስፍሕ ዝበለ፣ ምኽንያቱ ክኸውን የብሉ፣ ነታ ጓል ኣንስተይቲ ጥራይ ክትጸቕጣስ የብልካን። ስለዚ ቁሩብ እንታይ ዝበሃል ክትገብረለይ ደስ ምበለኒ ነይሩ። ያ፣ ብሓፈሻ እታ ኣነ ዝገበርክዋ ቪድዮ ኣብ ድንግልና ካባይ ጀሚርካ ጌጋ ርድኢት ስለ ዝነበረና፣ ብዙሓት ከማይ እውን ክህልዉ ስለ ዝኽእሉ ኢለ፣ ምኽንያቱ ብዛዕባ ድንግልና ኣነጺሩ ዝመሃረና ሰብ የለን። ስለዚ እቲ ንፈልጦ ዳርጋ ካብ ዓርከ መዘና፣ ካብ ዝኾነ ሰብ፣ ካብ ብጉዕ ሰብ ዝመጸ ፍልጠት ኣይኮነን። ስለዚ እንታይ እዩ ድንግልና? ድንግልና ምፍራስ ከ እንታይ እዩ? ብኸመይ የጋጥም? እንታይ ዓይነት ጽልዋ ኣለዎ? እዚታሲ ኣጎላጉል ዝኾነ ኣፍልጦ እዩ ነይሩና። ስለዚ እቲ ድንግልና ክንዛረብ ከለና፣ ኣገይን ነቶም ዘይረኣኹማ ነታ ቪድዮ፣ ሃይመን ዝበሃል ካቨር ናይቲ ብልዕቲ ጓል ኣንስተይቲ ኣሎ። ኣብኡ ኩሉ ግዜ ዝተሸፈነ ነገር ዘይኮነ፣ ኣብ ጫፍ ጫፍ ዝርከብ ሃይመን ዝብልዎ ካቨር ኣሎ፣ ሜምብሬን እዩ። እዚ ሓንሳብ ሓንሳብ ኣብቲ መጀመርያ ዝግበር ርክብ ማለት እዩ፣ ደም ከውፅእ ይኽእል፣ ሓንሳብ ሓንሳብ ግን ኣየውፅእን እዩ። ኢንፋክት ስታቲስቲክስ 50% ኣዋልድ ኣብቲ ቀዳማይ ርክብ ደም ከውፅኣ ይኽእላ፣ እተን ካልኦት ድማ ኣየውፅኣን እየን ይብሉ። ስለዚ ድንግልና ዝፈርስ ነገር ኣይኮነን እዮም ዝብሉ። እዚ ብሳይንስ ማለት እዩ። ዝፈርስ ድንግልና የለን። ምኽንያቱ ጥራይ ደም ወፂኣ ዶ ኣይወፀን ወይ እቲ ሃይመን ድሓር ኣይቅደድን እዩ። ሃይመን ኣብኡ ከሎ ስትሬች እዩ ዝገብር፣ ይምጠጥ እዩ እምበር ዝቕደድ ነገር ኣይኮነን። ስለዚ ኣብዚ መጀመርያ ንፁር ዝኾነ ርድኢት ክህልወና ከም ዘለዎ እየ። ስለዚ ብሰንኪ ድንግልና ዝወርድ ፀገማት ኣብ ምሉእ ህዝቢ ዓለም መግለፂ የብሉን። ስለዚ ሓደ ዓብዪ ቴማ እዩ። ካብ ድንግልና ክበሃል ከሎ እቲ ቀዳማይ ዲፋይን ክንገብሮ ዘለና ኣብ ርእስና ዘሎ ድንግልና እምበር እቲ ኣብ ስጋዊ ኣካላዊ ዘሎ ድንግልና ኣይኮነን እቲ ክዝረብ ዘለዎ። ምክንያቱ ድንግልና ኣብ ቅዱስ መፅሓፍን ኣብ ሃይማኖትን ክዝረብ ከሎ ምሕራም ማለት እዩ እምበር ናይ ኣካላዊ ቅርፂ ኣይዛረብን እዩ እንታይ ክኸውን ከም ዘሎ። ስለዚ እንደገና ጓል ተረኺባን ኣይተረኺባን ድንግልናኣ ፈሪሱ ድዩ ኣይፈረሰን ንኽፍለጥ ኣዝዩ ኣሸጋሪ እዩ። ምክንያቱ ዝረአ ነገር ስለ ዘየለ። ክንዲ ምንታይ ስትሬች ገይሩ እቲ ሃይመን ዝፈልጦ ሰብ፣ ዶኳትር ኣይፈልጥዎ ዋላ ካልኦት ክኢላታት ኣይፈልጥዎን እዮም። ስለዚ እቲ ክንኣምነሉ ዘለና እቲ ድንግልና ኣብ ርእሲ እዩ ዘሎ። ኣብ ርእሲ ስለ ዘሎ ድማ እታ ጓል ኣነ ድንግል እየ ዘለኹ ኢላ እንተኣሚና፣ that's it። ካብ ብኻልእ ፕሩፍ ክትገብሮ ኣይትኽእልን እያ። ኣብዚኣ ክነነፅራ ክንክእል ኣለና። ምክንያቱ ድንግልና ስለ ዝተሳእነ ተባሂሉ ኣብ ባህሊ ናይ ዓድና ወጮ ከዲንካ ምምላስ ክንደይ ኣደራዕ ኣብ ደቂ ኣንስትዮ ይወርድ እዩ ነይሩ እዩ። ኣይ ሆፕ ሕጂ ኣይህሉን ይኸውን ተስፋ ይገብር። እቲ ኣተሓሳስባ ግን ስቲል ኣሎ። ወዲ ምስ ካልእ ወዲ ዘይቀረበት ጓል ክምነ ሕማቕ ኣይኮነን። ሕማቕ ኣይኮነን እዚ። እታ ጓል እውን ከምኡ። ስለዚ እቲ ቅድሚ ሓዳር ምግባር ብፍላይ እቲ ቅንዕ ዝበለ ወዲ ክሳብ መወዳእታ ተፀሚሙ ከምኡ ምስ ካልእ ዘይቀረበት ተፀሚማ ዝፀንሐት ሓዳር ክገብር ክምነ ሓጢኣት ኣይኮነን እዚ። That's okay. That's really good. እቲ ሕቶ እንታይ እዩ? ነዚ ነገር እዚ ብኸመይ ትረኽቦ? ኣብኡ ጥራይ እንድሕር ኮይና ኣተኩሮ ናትካ፣ ጌጋ እዩ እዚ። ምክንያቱ ሰብ ኢኻ ትረክብ ዘለኻ፣ ዕዳጋ ኣይኮንካን ኬድካ ንብረት ትሽምት ዘለኻ። ስለዚ እታ ሰብ ንሓዳር ክትምነያ ከለኻ ካብቲ ብዙሕ ጸጋታት ናታ ንእሽተይ ክፋል ድማ ምናልባት ድንግልና እውን ክህልዋ ይኽእል፣ ከይህልዋ ይኽእል። ስለዚ እቲ ናትካ ኣተኩሮ ኣብ ድንግልና ጥራይ እንድሕር ኮይኑ ከይትረኽቦ እውን ትኽእል ኢኻ። ርኸባ ኣይትርከቦ፣ ምናልባት ጌጋ ከጋጥም ይኽእል እዩ። ምክንያቱ ሓዳር ትገብር ተለኻ ነታ ጓል ኢኻ ክትደሊ ዘለካ። ኣተሓሳስባኣ ኩሉ ነገራታ እዩ ክስሕበካ ዘሎ። እቲ ጾታዊ ርክብ ጥራይ ክኸውን የብሉን። ስለዚ ብኻልእ ኣዘራርባ፣ ብኻልእ ኩሉ ትፈትዋ ጸኒሕካ ኣብቲ ጾታዊ ርክብ ወይ ከዓ እዚ ድንግልና ስለ ዘይጸንሐ ኢልካ ናብ ካልእ ዝኽየድ፣ ከም ዝበልኮ ኣገይን ንድሕሪት ምልስ ኢልና ድንግልና ባዕልኻ ፈቲሽካ ወይ ከዓ መርሚርካ ትረኽቦ ነገር ኣይኮነን። ኣገይን ነዚ ሓቅነት እዚ ክቕበል ዘይደሊ መንእሰይ ብዙሕ ከም ዘሎ ርኢና ኣለና። ሪስፔክት ንገብረልኩም ኢና። ብሓይሊ ኣይኮነን። ባት ኣገይን እቲ ሳይንስ ክሳብ ሕጂ ዝተመቓቐለ ብዙሓት፣ ብዙሕ ዋላ ሳይንሳዊ መጽሓፍቲ ነዚ ሓቅነት ዝሸፈነ እውን ኣሎ ዝብሉ ኣለዉ። ምክንያቱ ታሪኻዊ ሰረት ዘለዎ ንኣሽሓት ዓመታት ዝቐጸለ ነገር ስለ ዝኾነ ብሓጺር ግዜ ክእለ ዝኽእል ሚት ዝብልዎ ከምዚ ኣብ ክውንነት ዘይተመርኮሰ ነገር ማለት እዩ። ስለዚ ብዙሓት ደቂ ተባዕትዮ ስቲል እቲ ድንግልና ኣተሓሳስቦም ተሪር ስለ ዝኾነ፣ እዚ ዝበልካዮ ኣይተቐበልናዮን ኢሎም። ግን ዝበዝሐ ሰብ ምዕቡል ዝኾነ ኣተሓሳስባ፣ ሰፊሕ ዝኾነ ኣተሓሳስባ ከም ዘለዎ እዩ ገሊጹ። ነቶም ሓደ ሓደ ዝበሉ ዘይኮንና ክንርኢ ዘለና፣ ነቶም ዝበዝሑ ጽቡቕ ኣወንታዊ ነገር ዘለዎም ኢና ክንርኢ ዘለና። And I think ንጓል ድዩ ዘገድስ ዋላ ንወዲ ንዝብል፣ I think ድንግል ከይኮንካ ብዛዕባ ድንግልና ምሕታት ፌር እውን ኣይመስለንን፣ ፍትሒ እውን ኣይኮነን። ስለዚ እቲ ወዲ ንባዕሉ ድንግል እንተዘይኮይኑ፣ ናይ ካልኦት ሰባት ድንግልና ዘፍረሰ ተኮይኑ፣ ብፍላይ በየናይ ስነ መጎት እዩ ነታ ጓል ድንግል ክትከውን ኣለዋ ኢሉ ክጽበ ማለት እዩ። ስለዚ ኤንድ እንተኮይኑ እውን ንብል ኣለና፣ እቲ ድንግልና ናይታ ዝደልያ ዘሎ ጓል ንእሽተይ ባእታ ኣብቲ ናይ ሓዳር ንምስርቶ ዘለና እምበር፣ ቀንዲ ባእታ እሱ ክኸውን ኣይግባእን። እዚ ድማ ጌጋ እዩ። እታ ጓል እውን ከምኡ እምንቲ ኮይና፣ እምነታ ሓልያ እንተጸኒሓ ናብቲ ክሳብ መወዳእታ ኩሉ ግዜ ክብሪ የውህባ እዩ። ካብ ዘይተደልየ ሕቶታትን ካብ ዘይተደልየ ነገራትን እውን የድሕና እዩ። ኣገይን እዚ ንብሎ ዘለና ካብ ሎሚ ንጽባሕ ዝቕየር ኣይኮነን፣ ሰረት ዘለዎ እዩ። ብዙሓት ደቂ ተባዕትዮ ከም ዓይነት ኣተሓሳስባ ክህልዎም እዩ። ምክንያቱ እቲ ኣተሓሳስባ እቲ ድንግልና ኣይኮነን። ኪንኡ ዝኸይድ ፊሎዞፊ እንታይ እዩ ዝብል? እታ ጓል ነቲ መጀመርያ ምስኡ ዝደቀሰት ኩሉ ግዜ ንዑ እያ ትዝክር፣ ምስኡ እያ ልባ ዝብል ብዙሕ ዘረባታት እዩ ዘሎ። ስለዚ እዚ ኸዓ ናብቲ ብዙሕ መንእሰይ ኣብ ርእሱ ኣብ ሓንጎሉ ቦታ ኣለዎ። ስለዚ እቲ ናይቲ ርክብ ጥራይ ዘይኮነ ዘሕስቦ ዘሎ፣ ሕጂ እውን ናብ ልባ ምስ ካልእ ክህሉ ይኽእል እዩ ዝብል እምንቶታት ስለ ዘሎ፣ ኣብ ብዙሕ ነገራት ኣሎ ከነስተውዕለሉ ዘለና። ስለዚ ብኸምዚኣ ክንሪኣ ንኽእል። ንስኺ ድማ ወስኽላ። ያ፣ ግን ሓቅነት ኣለዎ ድዩ እቲ መጀመርታ ምስኡ ዝደቀሰት እዩ ኩሉ ግዜ ንዕኡ ክዝክር ዝበሃል ሓቅነት ኣለዎ እሱ? ዋ፣ ማለት መጀመርያ ምስኡ ዝደቀሰት ኣፍቂራቶ ድያ ደቂሳ? ተዓሚፃ ክትከውን ትኽእል፣ ኣደናጊርዋ ክኸውን ይኽእል። I think ዝያዳ ደቂ ኣንስትዮ እየን ነዚ ዝፈልጥኦ። ምክንያቱ ከም ብዙሕ ግዜ ዝርእይዎ ግን ዝበዝሐ ግዜ እቲ መጀመርያ ምስኡ ትድቅሶ ወዲ ናቱ ፅቡቕ ተመክሮ የብለን ኣዋልድ። ምክንያቱ ፅቡቕ ተመክሮ ስለ ዘየለ ንእሽተይ ወዲ እዩ ዝኸውን ከማ፣ ንሱ ድማ ክእለት ስለ ዘየለ ፅቡቕ ዝኾነ ፆታዊ ርክብ፣ ፆታዊ ርክብ ብትሬኒንግ ዝመፅእ እምበረይ ብሃንደበት ዝመፅእ ኣይኮነን። እዚ እቲ ዝበለፀ ፆታዊ ርክብ እናተለማመድካ፣ እናተፈላለጥካ፣ ኣካላት ሓድሕድካ እናተነበበ ምስ ከደ እዩ ሞር ዝኸውን። ብፍላይ ወዲ ድማ ኤክስፒሪየንስ እናገበረ ምስ ከደ እዩ ዝበለፀ ኣብ ፆታዊ ርክብ ክኸይድ ዝኽእል። ብዙሓት ደቂ ተባዕትዮ እውን ኣብዚታት ብዙሕ ፀገም ከም ዘሎ ይበፅሓኒ እዩ። ቀስ ኢልና ግን ምስ ግዜ ንኣርእስቲ ፈሊና ክንትንክፎ ንኽእል ኢና እዚ። ያ፣ ብጣዕሚ ፅቡቅ ጌርካ ገሊፅካዮ፣ የቐንየልና። ብሽመይን ብሽም ተዓዘብቲ ናይዚ ቻነል ከመስግነካ ፈቱ። ያ፣ ኣነ እውን ከምኡ እየ ዝብል። ብዙሕ ግዜ ሓደ ሓደ ግዜ ትርኢ ኢኻ፣ ወላ ኣብ ኣፍሪቃስ ንኣሽቱ ቆልዑ ንኸምኡታት ኢሉ ሃረፍረፍ እንዳበልካ ንኣሽቱ ቆልዑ ህይወተን ክተበላሹ ወይ ህይወተን ክትፅይቕ ኢልካ ኣብ ከምኡታት ምጉያይ እንትዒ ማለትሲ ሕልናና ይሓተና ይብል ኣነ ምክንያቱ ቀሊል ነገር ኣይኮነን። ብዙሕ ግዜ ኣነ ንዓይ ዝርዳእኒ ማለት እዩ፣ እቲ ከምኡ ዘይኮነ ሰብ እዩ ከምኡ ዝፅበ። ካልእ ሰብ ከምዚ ሕጂ ገሊፅካ ነርካሲ፣ ሓደ ንኻልእ ጓል ከምኡ ገይሩ ኣፍሪሱሲ መፂኡ ከዓ ካልእ ንሱ ከምኡ ክፅበ ማለትሲ ቁሩብ ክብድ ትብል። ኣነ ከምኡ ኮይኑ ይስማዓኒ። እቲ ከምኡ ዘይኮነ ሰብሲ ከምኡ ይጥምት፣ ምናልባት ተተጋግየ ክትእርሙኒ ማለት እዩ። ምክንያቱ ክንብል ኣለና፣ ክንተሓላለኽ ክንክእል ኣለና። ንኣብነት ሕጅስ ገለ ገለ ሰባት ዝፀሓፋ ነይረን ኣብኡ፣ ቅድሚ ሕጅስ ምስ ዝኾነ ሰብ ርክብ ገይረን ዘይፈልጣ፣ ንመጀመርያ ግዜ ሓዳር ገይረን ርክብ ገይረንሲ ምስኡ እንታይ ዝበሃል ገይረን ነጊረንኦምስ ክኣምንወን ዘይክእሉ። ንመን ደኣ ኢኻ እሞ ክትኣምን? ኣነ ደቂሰ ኣይፈልጥን እየ እንድሕር ኢላትካሲ ክትኣምና ክትክእል ኣለካ። ከምዚ ዝበልካዮ 10 ግዜ ምልክታት ንምርኣይ፣ ምናልባት እቲ ሓንጎልና ኣብ ካልእ እንድሕር ኣሎ ኮይኑ፣ ኩሉ ግዜስ ሓንጎልካስ ይእዝዘካ እዩ። ስለዚ ክነስተውዕል ኣለና ይብል ኣነ። ብከምዚኣ ክንዓፅዋ። ከይረሳዓክዎ ከዓኒ እዚ ናህና ርእይቶ፣ ንሕና ሓሳባት ኢና ኣምፂእናዮ ዘለና። ኣብ ታሕቲ ግን ናትኩም ሃናፂ ርእይቶን ሃናፂ ነቐፌታን ክንፅበየኩም ኢና። ምክንያቱ ንስኹም እውን ናትኩም ሓሳባት ናትኩም ርእይቶ ክህልወኩም ስለ ዝኽእል ኣብ ታሕቲ ግደፉና ኢኹም። ንሎማዓንቲ ሓንቲ ክውስኸላ ዝደሊ፣ እዚ ኣርእስቲ እዚ ከም ዝበለቶ ናትና ርእይቶ እዩ፣ ግን ካብ መፅናዕቲ ዝመፀ ድማ እዩ። እታ ኣነ ክብሎ ዘለኹ ዝፀናሕኩ ርእይቶ ናተይ ዘይኮነስ ውፅኢት ናይ ብዙሕ መፅናዕትታት ዝተገበረሉ እዩ። ስለዚ ምናልባት ኣብ ሳይንስ ዲና ኣብ ኩንነት ዲና ንኣምን ዋላ ኣብቲ ፅንፅዋያት ኢና ንኣምን ንዓና እዩ ዝምልከት። ግን እቲ ሓቅነት ዘለዎ ኩነታት ነዚ ይመስል። ናትኩም ርእይቶ ግን ናትኩም እዩ፣ ንሕና ኸ ናትና ርእይቶ ኣለና። ከምኡ እናበልና ብኣ ክትዓፅውያ ትኽእል። ምክንያቱ ኦፒንየን ኣይኮነን እቲ ዝነገርናኩም፣ ክኢላዊ ሓሳብ እዩ። ካባይ ዝመፀ ኣይኮነን፣ ካብ ክኢላታት ዘንበብክዎ እዩ። ስለዚ you can depend on that. ፅቡቅ ኣለኻ። ያ፣ ነናና ውሳነታት ኣለና፣ ነናና ርድኢታት ኣለና፣ ዝተፈላለየ ዓይነት ርድኢታት ኣለና። ንምንታይ ከምኡ ተረዲእካ ኢልካ ነቲ ሰብ እንታይ ዝበሃል ብሌም ክትገብሮ የብልካን። ጃስት ሪስፔክት ክትገብረሉ ኣለካ እቲ ናትካ ሓሳባት ማለት እዩ። ስለዚ ኣብ ካልእ ቪድዮ ብካልእ ኣርእስቲ ክንመፃኩም ኢና። ሰሰናዩ፣ እግዚኣብሔር ድማ ብምሕረቱ ይጠምተና። ቻው። ቻው።